ሻሎም፣ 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 ቤተሰብ እግዚኣብሔር ኣምላኽ ከመይ ሓዲርኩም? ሰላም፣ ጸጋ፣ ምሕረት፣ ፍቕሪ ናይ ክርስቶስ ዝበዝሐልኩም። ኣነ ሓውኩም ሰላሓዲን ካብ ክራይስት ሪቪሊንግ ጀነሬሽን ኢንተርናሽናል ቸርች ስቶክሆልም ስዊድን። ናይ መዓልቲ ቃል ዝብል ፕሮግራምና ኢና። ስለዚ ሎም ድማ ነዚ መዓልቲ ዝኸውን ናይ እግዚኣብሔር ቃል ክንካፈል ኢና። ሎም እንካፈሎ ጨንፈር እቲ ህያው ጉንዲ ኢና። ሃሌሉያ። ጨንፈር እቲ ህያው ጉንዲ ኢና። ንሕና ናይቲ ህያው ጉንዲ ጨናፍር ኢና። ኢየሱስ ጎይታ እዩ። ስለዚ ሎሚ ሓደ ሰብ ከምኡ ይበል፣ "ኣነ ጨንፈር እቲ ህያው ጉንዲ" ይበል። መጽሓፍ ከምዚ ይብል፣ ጨንፈር ህያው ጉንዲ ምዃንና። ስለዚ ሎሚ ጨንፈር ህያው ጉንዲ ኢና ዝብል ቃል ከካፍለኩም እየ። ወንጌል ዮሃንስ ምዕራፍ 15 ካብ ጥቕሲ 1። "ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ሳላ እቲ ዝነገርኩኹም ቃል ድሮ ንጹሃን ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኹም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ፣ ንሱ እዩ ብዙሕ ፍረ ዝፈሪ።" ኣሕዋት ኣስተውዒልኩም ሓዝዎ እዚ ቃል። ኢየሱስ ክርስቶስ ስሌና ዘገርም ሓቂ ተዛሪቡ። መን ምዃንና እዩ ነጊሩና። ካብቲ ሓደ ስሌና ክዛረብ ከሎ፣ እቶም ብክርስቶስ ኣሚንና ዳግም ዝተወለድና ንሕና ጨናፍር ናይቲ ህያው ጉንዲ ኢና። ኣሕዋት ርእዩ፣ ጨንፈር ብደገ ኣምጺኻ ኣይኮንካን ምስ ጉንዲ ተላግቦ። ኖ፣ ጨንፈር ካብ ውሽጢ ጉንዲ እዩ ዝወፅእ። ምኽንያቱ ናይቲ ጉንዲ ህይወት ተኻፊሉ ናይቲ ጉንዲ ውፅኢት እዩ እቲ ጨንፈር። እቲ ጨንፈር ናይቲ ጉንዲ ውፅኢት እዩ። ንሕና ጨናፍር ናይ ክርስቶስ ኢና። ንሕና ጨናፍር ናይ እግዚኣብሔር ኢና ማለት ናትና ህይወት ካብ ምንምን ብኻልእን ዝመጸት ብደገ ዝመጸት ህይወት ኣይኮነትን። ኖ፣ ካብቲ ጉንዲ ዝወፃና ኢና። እዚ ማለት ካብ እግዚኣብሔር ኢና ንሕና ተረኺብና። ካብቲ ጉንዲ ሓቂ፣ ካብቲ ናይ ሓቂ ኣምላኽ ካብኡ ዝወፀ ህይወት እዩ ናትና ህይወት። ርእዩ ኣሕዋት፣ ጨንፈር ኣብቲ ጉንዲ ዘሎ ፍረ ኩሉ በቲ ጨንፈር እዩ ዝግለጽ። ንምንታይ ተደኣ ኢልኩሙኒ፣ እቲ ጉንድን እቲ ጨንፈርን ሓደ እዩ ህይወቶም። እቲ ጉንድን እቲ ጨንፈርን ሓደ እዩ ህይወቶም። እቲ ጉንዲ ኣራንቺ እንተ ደኣ ኮይኑ ኣብቲ ጨንፈር ብዙሕ ፍረ ኣራንቺ ከም ትረክብ ርግጸኛ ኹን። ንምንታይ ተልካኒ፣ እቲ ጨንፈር ብደገ ኣይኮነን መጺኡ፣ እቲ ጨንፈር ካብ ውሽጢ እዩ ወጺኡ። ደስ ይበልኩም፣ ብክርስቶስ ዘበልኩም ካብ ውሽጢ ህያው ኣምላኽ እዩ ህይወትኩም መጺኡ። ካብ ውሽጢ ህያው ኣምላኽ እዩ ህይወትና ወጺኡ። ኣባና ዘሎ ህይወት ፐርፌክት እዩ። ኣባና ዘሎ ህይወት ንጹህ እዩ። ኣባና ዘሎ ህይወት ቅዱስ እዩ። ኣባና ዘሎ ህይወት ኤክሰለንስ እዩ። ንምንታይ ተተባሃለ፣ ካብቲ ብፁዕን ቅዱስን ህያውን ዝኾነ እግዚኣብሔር፣ ካብቲ ብሉጽ ዝኾነ እግዚኣብሔር፣ ካብቲ ብርሃን ዝኾነ እግዚኣብሔር፣ ካብኡ ናቱ ጨናፍር ኮይንና፣ ናቱ ዘርኢ ኮይንና ኢና ወፂና። ዋው! ኣሕዋት ረአዩ፣ ኣብ ህይወት ከም ንፈሪ ምንም ጥርጥር የለን። ኣብ ህይወት ከም ንዕንብብ ምንም ጥርጥር የለን። ንምንታይ ተተባሃለ፣ ዝወፃናሉ ጉንዲ ከምኡ ስለ ዝኾነ። ጽቡቕ ፍረ ከም እነፍሪ ኣይንጠራጠርን። ንምንታይ ተተባሃለ፣ ዝወፃናሉን ዘለናዮን ጉንዲ እሱ ስለ ዝኾነ ክንፈሪ ዝገብረና፣ ብናቱ ዓቕሚ ተኣማሚንና ከም እንፈሪ ርግጸኛታት ኢና። ብዙሕን ጽቡቕን ፍረ ብህይወትና ከም ዝረአ ርግጸኛታት ኢና። ሎሚ ደስ ይበልኩም። ሰላም ኣምላኽ ብኣኹም እዩ ዝግለጽ። ናይ እግዚኣብሔር ጸጋ ብኣኺ እዩ ዝግለጽ። ናይ እግዚኣብሔር ህይወት ብኣኺ እዩ ዝግለጽ። ጨንፈር ኣብቲ ጉንዲ ዘሎ ሃብቲ ገላጺ እዩ። ናይ እግዚኣብሔር ሃብቲ ገለጽቲ ኣነን ንስኹምን ኢና። እግዚኣብሔር ዘለዎ ሃብቱ ንፍጥረት ዘርእዮም ብጨናፍሩ ገይሩ እዩ። ምኽንያቱ ጉንዲ ፍሪኡ ሃብቱ ብጨንፈር ገይሩ እዩ ንጥቕሚ ካልኦት ከም ዝውዕል ዝገብር። እምበኣርሲ ንሕና ናይ እግዚኣብሔር ጨናፍር እንተ ደኣ ኮይንና፣ ሰላም ኣምላኽ ሰባት ካባና መጺኦም እዮም ዝቕንጥብዎ። ህይወት ኣምላኽ ሰባት ካባና መጺኦም እዮም ዝቕንጥብዎ። ጸጋ ኣምላኽ ሰባት ካባና መጺኦም እዮም ዝቕንጥብዎ። ፈውሲ ኣምላኽ ሰባት ካባና መጺኦም እዮም ዝቕንጥብዎ። በረኸት እግዚኣብሔር ሰባት ካባና መጺኦም እዮም ዝቕንጥብዎ። ዋይ ተተባሃለ፣ ናይቲ ዘይረአ ኣምላኽ ዝረኣዩ ጨናፍር ኣነን ንስኹምን ኢና። ናይቲ ዘይረኣ ኣምላኽ ገለጽቲ ጨናፍር ኣነን ንስኹምን ኢና። ንሕና ብእኡ ኣብ ላዕሊ ንረአ፣ እሱ ብኣና ኣብ ምድሪ ይረአ። ርኢኹም ኣሕዋት፣ ጨንፈር እንተ ደኣ ምስቲ ጉንዲ ኣሎ ኮይኑ፣ ኣብቲ ጉንዲ ዘሎ ህይወት 24/7 ብዘይ ምቁራጽ በቲ ጨንፈር እዩ ዝሓልፍ። ኢየሱስ ክርስቶስ ናብዚ ምድሪ እዚ ዝመጸ ንእግዚኣብሔር ህያውያን ንኽገብረና ኢሉ እዩ። ንኣምላኽ ህያው ኢኻ ማለት እግዚኣብሔር 24/7 ብኣኻ ክሓልፍ ይኽእል እዩ ማለት እዩ። ዋይ ተተባሃለ፣ ከምቲ ጨንፈር ንጉንዲ ህያው ምስ ኮነ ዘለዎ ሃብቲ በቲ ጨንፈር ዝረአ፣ ኣነን ንስኹምን ብክርስቶስ ነቲ ህያው እግዚኣብሔር ህያውያን ስለ ዝኾንና፣ ጸጉኡ፣ ሓይሉ፣ በረኸቱ፣ ቅብኣቱ ብዘይ ምቁራጽ ብኣና እዩ ዝረአ። ሎሚ ሓደ ሰብ ይኣውጅ፣ ኣነ ጨንፈር ናይቲ ህያው ኣምላኽ እየ ይበል። ኣነ ናይ በረኸት ገላጺ እየ። ኣነ ናይ ጸጋ ገላጺ እየ። ኣነ ናይ ቅድስና ገላጺ እየ። ኣነ ናይ ፍረ ጽድቂ ገላጺ እየ። ምኽንያቱ ጉንደይ እቲ ህያው እግዚኣብሔር እዩ። ጨንፈሩ ውሉዱ ካብኡ ዝወጻእኹ ድማ ኣነ እየ በሉ። ደስ ይበልኩም ጨንፈር ናይቲ ህያው ኣምላኽ ምዃንኩም። ሻሎም።